እቲ ሕዚ ክትኮኖ ዘለካ ኩን። ጽባሕ እንታይ ከም ዝፍጠር ብጥርጣረ ወይ ብእምነት ዝፈጠርካዮ ግምት ደኣ እምበር ተጨባጢ ነገር የለን። ኣብዛ ሕዚ ሰዓት እዚኣ ግን ክተስተኻኽሎ ዘለካ ነገር ክህሉ ይኽእል እዩ። ምኽንያቱ ርግጸኛ ኮይንካ ከምዚ ክገብር እየ ኢልካ ስጉምቲ ክትወስደላ ትኽእል እዛ ሕዚ ኣብ ኢድካ ዘላ እዋን እያ። ጽባሕ ኣለኻን የለኻን ኣብ ኢድ ፈጣሪ እዩ። ኩሉ ግዜ ኣብዛ ሕዚ ሰዓት ሎሚ ክትገብሮ ዘለካ ነገር እንዳገበርካ እንተኸይድካ፣ ጽባሕ ዓይንኻ ቋሕ ኣቢልካ ምስ ከፈትካ፣ እቲ ኣብ ጽባሕ ትደልዮ ዝነበርካ ነገር ኮይኑ ተጋሂዱን ክትርእዮን ኢኻ። ግምት ገዲፍካ ሎሚ ክትገብሮ ዘለካ ብምግባር፣ እቲ ዝበለጸ ክትኮኖ ትኽእል ሰብ ሕዚ ኩን እሞ፣ ጽባሕ እውን ሕዚ ኮይና ስለ ትመጽእ፣ እቲ ትምነዮ ዝበለጸ ሰብ ምስ ኣኸለ፣ እቲ ዝበለጸ ሰብ ኮይንካ ስለ ትጸንሖ፣ ዝበለጸ ምዃኑ ውሑስ እዩ።